ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 30 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ እፍልም። ኣባላት መበል 37 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካደሚያዊ ትምህርቶም ንምዝዛም ናብ ሳዋ ወሪዶም። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት ማሕበር ድሕነት ትራፊክ ጽርግያ ኤርትራ ጸዊዑ። ኣባላት ክፍለ ሰራዊት 24 ኣብ ዝተፈላለየ ከባቢታት ዞባ ማእከል ወፈራታት ምግራብ ኣካይዶም። ኣሜሪካ ኣብ ፊሊፒንስ ንዝርከብ መዓስከራት ሰራዊታ ከተስፍሖ ምዃና ኣፍሊጣ። ሃገራዊ ዕዳ ኣሜሪካ ልዕሊ 35 ትሪልዮን ዶላር ከም ዝበጽሐ ጸብጻባት ሓቢሮም። መንግስቲ ቬኔዙዌላ ሸውዓተ ሃገራት ላቲን ኣሜሪካ ዲፕሎማሰኛታተን ካብ ሃገሩ ክስሕባ ኣዚዙ። ናይ መበል 11 ክፍሊ ትምህርቶም ክከታተሉ ዝሓገዩ ተምሃሮ ዞባ ማእከል ናይ 12 ክፍሊ ኣካደሚያዊ ትምህርቶም ንምዝዛምን ኣብ መበል 37 ዙርያ ሃገራዊ ኣገልግሎት ግቡኦም ንምፍጻምን ናብ ሳዋ ወሪዶም። እዞም ብኣለይቶም ተሰንዮም ሎሚ 30 ሓምለ ኣብ ቀዳማይ እብረ ናብ ማእከል ትምህርትን ስልጠናን ሳዋ ዝወረዱ ተምሃሮ ካብ 15 ኣብያተ ትምህርቲ ዝተዋጽኡ 4612 ኮይኖም፣ 59 ሚእታዊት ካብኣቶም ደቂ ኣንስትዮ እየን። ኣብ ዝተበገሱሉ እዋን ዝምልከቶም ኣካላት መንግስትን በሽሓት ዝቑጸር ህዝብን ከኣ ኣፋንይዎም። እቶም ተምሃሮ ኣብ ዝሃብዎ ርእይቶ፣ ኣብ ትምህርቶምን ሃገራዊ ግቡኣቶምን ብኣብነት ዝጥቅስ ውጽኢት ንምምዝጋብ ዘለዎም ድልውነት ኣረጋጊጾም። ኣብ ካልኣይ እብረ ዝወርዱ 53 ሚእታዊት ደቂ ኣንስትዮ ዝርከብኦም 4385 ተምሃሮ፣ ሸውዓተ ናይ ካልኣይ ደረጃ ኣብያተ ትምህርቲ ድማ ዝመጽእ ቀዳም 3 ነሓሰ ክብገሱ እዮም። ተምሃሮ 11 ክፍሊ ዞባታት ደቡባዊ ቀይሕ ባሕሪ፣ ጋሽ ባርካ፣ ደቡብ፣ ሰሜናዊ ቀይሕ ባሕርን ዓንሰባን ኣቐዲሞም ከም ዝወረዱ ዝፍለጥ እዩ። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት ማሕበር ድሕነት ትራፊክ ጽርግያ ኤርትራ ጸዊዑ። ወኪል ኤሪና ዳንኤል ወልዱ ዘዳለዎ ዜናዊ ጸብጻብ ኣሎ፣ ዳናይት ገብረሂወት ከተቕርበልና እያ። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ጸዊዑ። ንኤሪና ኣብ ዘካየዶ ቃለ መሕትት ኣቶ እስቲፋኖስ፣ ቀንዲ ዕላማ ማሕበሮም ምንካይ ትራፊካዊ ሓደጋታት ምዃኑ ብምጥቃስ፣ ነዚ ንምስማር ኣብ ተጠቐምቲ ጽርግያ ውህደትን ስኒትን ንኽህሉ ኣብ ምብራኽ ኣፍልጦ ዘተኮረ ኣስተምህሮታት ከም ዝውድቡ ሓቢሩ። ድሕነት ትራፊክ ጽርግያ ብዝምልከት፣ ኣብ ተጠቀምቲ ጽርግያ ውህደትን ስኒትን ክህሉ፣ ብተኻእለ መጠን ሓደጋታት ዝንከየሉ መንገዲ ምድላይ እዩ። እዚ ኸኣ፣ ኣብ ሃገርና ከም ዝፍለጥ ሓደጋታት ትራፊክ ጽርግያ ካብ ግዜ ናብ ግዜ እንዳወሰኸን እንዳንሃረን ክኸይድ ስለ ዝረአ፣ እዚ ኸኣ ሰብ ሰርሖ ስለ ዝኾነ፣ ሰብ ሰርሖ ዘበለ ኩሉ ኸኣ ክእረምን ክዕረን ወይ ድማ ክግታእን ስለ ዝኽእል፣ ነዚ ህዝቢ ባዕሉ ዋና ኮይኑ ምእንቲ ክከላኸሎን፣ ካብቲ ዘለዎ ናህሪ ከጉድሎን ዋና ኮይኑ መጀመርያ ንነብሱ ድሕሪኡ ኸኣ ንኻልኦት ካብ ሓደጋታት ክከላኸል ምእንቲ ክኽእል ተባሂሉ ጎስጓሳዊ ኣስተምህሮ ንህብ፣ ንቕሓት ከም ዝዓቢ ንገብር፣ ፕሮጀክትታት እንዳዳለና ከኣኒ ከምኡ ጌርና ኣስተምህሮታት ንህብ ማለት እዩ። ማሕበር ካብ ዝዓሞም መደባት ኣመልኪቱ ድማ ጎስጓሳት ድሕነት ትራፊክ ጽርግያ ኣብ ተምሃሮ ምክያድ፣ ግቡእ ኣጠቓቕማ መሳገሪ ኣጋርን መቐነት መኪናን ምርግጋጽ፣ ኣብ ዞባ ማእከል ኣብ ናይ ተምሃሮ ብሽክለታታትን ዓንድታት ናይ ጎደና መብራህትን ኣንጸባራቒ ምልክት ምጥቃዕ፣ ከምኡ እውን ኣብ መንገዲ ኣስመራ ባጽዕ መረጼን ድሕነት ምትካል ከም ዘጠቓልል ገሊጹ። ብዘይካዚ ምስ ጨንፈር ሚኒስትሪ ትምህርትን ፖሊስ ትራፊክ ዞባ ማእከልን ብምትሕብባር ንወፋሮ ክረምታዊ ልምዓት ብምስልጣን ኣብ ምጉስጓስ ተጠቐምቲ ጽርግያ ከም ዝነጥፉ ብምሕባር፣ ዛጊድ ድማ ልዕሊ 1000 ተምሃሮ ኣብቲ መደብ ከም እተሳተፉ ኣፍሊጡ። ኣብ ነፍሲ ወከፍ ክረምቲ ንሕና ብሮቴሽን ነተን ኩለን ኣብያተ ትምህርቲ ከም ዝበጽሐን ክንገብር ኢልና፣ ኣብተን ላዕለዋይ ደረጃ ዝበሃላ ወይ ድማ ሃይ ስኩል ዝበሃላ ኣብያተ ትምህርቲ ካልኣይ ደረጃ ዝበሃላ ናብኣተን ኢና ንገብሮ ነርና። ንኩለን ብሮቴሽን ክበጽሐን ምእንቲ ተባሂሉ ኣብ ነፍሲ ወከፍ ትምህርቲ ሓንቲ ክረምቲ ንገብር። ብኡ እንዳገበርና ከ200 ተምሃሮ ይምደቡልና እሞ ንዓኣቶም እቲ መሰረታዊ ዝኾነ ናይ ትራፊክ ኣስተምህሮ ምስ ተዋህበ እቲ ናይ ድሕነት ትራፊክ፣ ማሕበር ድሕነት ትራፊክ ዕላማ ከዓ ይወሃቦም እሞ ንሱ ምስ ፈለጡ ኣብ ባይታ ወሪዶም ይሰርሕሉ ማለት እዩ። ብድሕሪኡ ከዓ ምስ መዛንኦም ክዕልልሉ እዮም፣ ኣብ ገዝኦም እውን ከውግዕሉ እዮም። ስለዚ ንሕና እቲ ከነሰጋግሮ ዝደለና ኣስተምህሮ ብኣኣቶም ኣቢሉ ስፍሕ ብዝበለ መንገዲ ተሰጋጊርና ኣለና ኢና። ኣብ መወዳእታ እንታይ ኢና ንገብሮ? ነዚኣቶም ኣባላት ማሕበርና ኸና ኢና ንገብሮ። ንጥፈታት ማሕበር ኣብ ዞባ ማእከል ጥራሕ ዝተሓጽረ እዩ ዝበለ ኣቶ እስቲፋኖስ፣ ኣብ ዝተርፋ ዞባታት እቲ ንጥፈት ብምትሕብባር ጨናፍር መጓዓዝያ ምድርን ኣብያተ ጽሕፈት ፖሊስ ትራፊክን ከም ዝሰላሰል ኣረዲኡ። እቲ መሰረታዊ ዝኾነ ትምህርትታት እተን ኣብ ጨናፍር ዘለዋ መጓዓዝያ ምድርን ፖሊስ ትራፊክን የሰጋግርዎ እዮም። ንሕና ኸዓ ንኣብነት ሓንቲ ፕሮጀክት ኣላትና ሕጂ ንሕና ናይ ፓብሊክ ትራንስፖርት ወይ ድማ ህዝባዊ መጓዓዝያ ዝምልከት። እታ ቀዳመይቲ ናይ ፓብሊክ ትራንስፖርት ወይ ድማ ህዝባዊ መጓዓዝያ ፕሮጀክት ዝገበርናያ ብፓይለት ፕሮጀክት ዝነበረት ኣብ መንደፈራ እያ። ንዞባ ደቡብ ትምልከት ኣብ መንደፈራ ተኻይዳ ብጣዕሚ ጽብቕቲ ኸዓ ኸይዳትልና ነይራ ንሳ ሕጂ። ንዓኣ መሰረት ብምግባር ኢና ሕጂ ኸዓ ጋሽ ባርካን ዓንሰባን ንብል ዘለና። እቲ ፕሮጀክትታት ግን ኣብዚአን ከይተሓጸረ ንኣብነት ክቱር ናህሪ ሞባይል ቴሌፎን ዋላ ካልእ እሶም ኩሎም እቶም ናትካ ኣቴንሽን ወይ ድማ ትኹረት ከዘንብዑ ዝኽእሉ ዘበሉ መስተን ካልኦት ኣወለፍቲ ነገራትን እዚኦም ኩሎም ንሓደጋታት ናይ ብሓቂ ጠንቂ፣ ቀንዲ ጠንቂ እውን እንተበልናዮም ጌጋ ኣይኮነን። ስለዚ እዚኣቶም እውን ክዝውተሩ ከም ዘይብሎም ይግበር ኢኻ ሓሊፍካ ሕጂ መርመራታት ይግበር እዩ፣ ግን እኹል ኣይኮነን ኢና ንብል ንሕና። ኣቶ እስቲፋኖስ ኣብ መወዳእታ ሓደጋታት ትራፊክ ንምንካይ ናይ ነፍሲ ወከፍ ዜጋ ሓላፍነት ብምዃኑ ኩሉ ኣካል ብሓፈሻ መሻርኽቲ ማሕበር ድሕነት ትራፊክ ጽርግያ ዝኾና ትካላት መንግስቲ ድማ ብፍላይ እጃመን ከዕዝዛ ጸዊዑ። ኣብ 2008 ኣብ ትሕቲ ጽላል ሚኒስትሪ መጓዓዝያን መራኸቢታትን ዝተመስረተን ዛጊት ልዕሊ 1500 ኣባላት ዘለዎን ማሕበር ድሕነት ትራፊክ ጽርግያ ኤርትራ ኣብ 2018 ኣባል ማሕበር ድሕነት ትራፊክ ጽርግያ ኣፍሪቃ ከም ዝኾነ ሰነዳቱ የነጽር። ኣባላት ክፍለ ሰራዊት 24 ካብ መጀመርያ ወርሒ ሓምለ ጀሚሮም ኣብ ዞባ ማእከል ወፈራታት ምግራብ ምዕቃብን ማይን ሓመድን ዓሚሞም። እቶም ብደረጃ ብርጌድ ዝተወደቡ ኣባላት ሓይልታት ምክልኻል ኣብ ከባቢታት ማይ ድምነት፣ ዓዲ ንፋስ፣ ድርፎን በለዛን ብዘካየድዎ ወፈራታት ምግራብን ምፍዋስ ማይ ኩዕታትን 18,000 ሜተር ኪብ ቅናታዊ ዛላ ክሰርሑ እንከለዉ፣ 6,000 ጎዳጉዲ ብምኹዓት ድማ ፈልስታት ተኺሎምሎም። ዕላማ እቲ ወፈራ ምርግጋጽ ድሕነትን ዕቃበን ኣከባቢ ምዃኑ ዝሓበረ ኣዛዚ ብርጌድ መጀር ደብሮም ገብረ መድህን፣ ነቲ ዝተተኽለ ኣግራብ ናብቲ ዝድለ ደረጃ ክሳብ ዝበጽሕ ክከታተልዎ ምዃኖም ሓቢሮም። ኣዋሃድትን ተሳተፍትን ብወገኖም ኣብ ሰሙን ሰለስተ ግዜ እናወፈሩ ንዝዓምዎ ዘለዉ ስራሕ ብዝሓየለ መልክዑ ከም ዝቕጽልዎ ገሊጾም። ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ዞባ ማእከል ክኢላ ልምዓት ኣግራብ ኣቶ ሚካኤል ኣብርሃም ኣብ ዝሃቦ ሓበሬታ፣ ድሮ 95 ሚእታዊት ናይቲ ክዕመም ዝተወጠነ ዕዮ ከም ተዛዘመ ገሊጾም። እዚ ከምዚ ኢሉ እንከሎ፣ ኣባላት ክፍለ ሰራዊት 63 ቤት ጽሕፈት ሕግን ስርዓትን ዓዲ ኣቤቶን ተመሳሳሊ ማእቶታዊ ንጥፈታት ከካይዱ ከም ዝቐነዩ ክፍለጥ ተኻኢሉ ኣሎ። ተዓዋቲ ቀጠልያ ማልያ ቱር ደ ፍራንስ 2024 ዝኾነ ኤርትራዊ ቢንያም ግርማይ፣ ትማሊ ኣብ ሆላንድ ኣብ ዝተኻየደ ውድድር ቀዳማይ ብምውጻእ መሊሱ ደሚቑ። ኣብዚ ክላሲክ ሩዘንዳል ተባሂሉ ኣብ ጽዋዕ ናይ ሓደ መዓልቲ ውድድር፣ ከምቲ ልሙድ ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ብዘርኣዮ ብሉጽ ብቕዓት ንስሙያት ተቐዳደምቲ ረቲዑ ነዚ ዓወት እዚ በቒዑ ዘሎ። ቢንያም ግርማይ ኣብ ናይ ሎሚ ዓመት ቱር ደ ፍራንስ ሰለስተ ናይ መድረኽ ዓወት ብምምዝጋብን ተዓዋቲ ብነጥብን ዝመርሕ እትወሃብ ቀጠልያ ማልያ ብምዃንን ነዚ ድርብ ዓወት ዝበቕዐ ናይ ፈለማ ጸሊም ኣፍሪቃዊ ዝብል ክብሪ ከም ዝረኸበ ዝዝከር እዩ። ኣብ ውድድራት ኦሎምፒክ ፓሪስ ዝሳተፍ ዘሎ ቢንያም ብ27 ሓምለ ብዝተኻየደ ናይ ውልቂ ናይ ግዜ ውድድር መበል 29 ክወፅእ እንከሎ፣ ዝመጽእ ቀዳም 3 ነሓሰ ድማ 272 ኪሎ ሜትር ኣብ ዝሽፍን ናይ ጽርግያ ውድድር ክሳተፍ እዩ። ዜና መስዋእቲ። ኣብ ምምሕዳር ዞባ ጋሽ ባርካ ኣካያዲ ስራሕ ንኡስ ዞባ ዝነበረ ገዲም ተጋዳላይ ታረቀ ኣስፍሃ ጌረሱስ ትማሊ 29 ሓምለ ኣብ መበል 77 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ለካቲት 1975 ዓመተ ምህረት ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ታረቀ ኣብ ግዜ ቃልሲ ንናጽነት ኣብ ተዋጋኢ ሰራዊት ክፍሊ ህዝባዊ ምምሕዳርን ማሕበር ረድኤት ኤርትራን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ኣብ ሚኒስትሪ ዞባዊ ምምሕዳራት ኣካያዲ ስራሕ ንኡስ ዞባታት ድገ፣ ላዕላይ ጋሽ፣ ሞልቅን ጎኘን ኮይኑ ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ታረቀ ኣስፍሃ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎም 30 ሓምለ 2024 ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዞባዊ ምምሕዳራት ብመስዋእቲ ኣባሉ ገዲም ተጋዳላይ ታረቀ ኣስፍሃ ዝተሰምዖ ሓዘን እናገለጸ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ድማ ደጊመ ብኽብሪ ዕድመኩም። ኣሜሪካ ኣብ ፊሊፒንስ ንዝርከብ መዓስከራት ሰራዊታ ከተስፍሖ ምዃና ኣፍሊጣ። እዚ ዝተገልጸ ሎም 30 ሓምለ ኣብ ፊሊፒንስ ምብጻሕ ዝፈጸሙ ጸሓፊ ጉዳያት ወጻኢ ኣንቶኒ ብሊንከንን ጸሓፊ ምክልኻል ሎይድ ኦስቲንን ምስ ፕሬዚደንት እታ ሃገር ፈርዲናንድ ማርቆስ ኣብ ዘካየድዎ ርክብ እዩ። ጎኒ ጎኒ እቲ መደብ ኣሜሪካ ንወተሃደራዊ ጽላት ፊሊፒንስ ዝውዕል ፍርቂ ቢልዮን ዶላር ደገፍ ከም እትገብር ገሊጻ ኣላ። ኣሜሪካን ፊሊፒንስን ወተሃደራውን ጸጥታውን ዝምድነአን ንምድንፋዕ ዘኽእል ስምምዕ ኣብ መወዳእታ ዓመት 2023 ከም ዝኸተማ ዝዝከር ኮይኑ፣ ቻይና እቲ ወተሃደራዊ ሽርክነት ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ምዃኑ ብምጥቃስ ክትቃወሞ ጸኒሓ እያ። ኣሜሪካ ነቲ ኣብ ጃፓን ደኩናቶ ዘላ መደበራታ ብዓይነትን መጠንን ከተሐድሶ ምዃና ኣብ ዝሓለፈ ቀረባ መዓልታት ምሕባራ ዝፍለጥ እዩ። እቲ ወተሃደራዊ መደባት ኣካል ናይቲ ኣሜሪካ ኣብቲ ዞባ ህላዊኣን ንምስፋሕ እተካይዶ ዘላ ምንቅስቓስ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ጃፓንን ደቡብ ኮርያን ልዕሊ 80,000 ወተሃደራት ኣዋፊራ ዘላ ኣሜሪካ፣ ምስተን ሃገራት እተካይዶ ሓበራዊ ወተሃደራዊ ንጥፈታት እናሰፍሐ ይመጽእ ከም ዘሎ ጸብጻባት የረድኡ። ሃገራዊ ዕዳ ኣሜሪካ ልዕሊ 35 ትሪልዮን ዶላር ከም ዝበጽሐ ጸብጻባት ቤት ጽሕፈት ግምጃ ናይቲ ሃገር ሓቢሮም። እቲ ኣሃዝ ኣብ ዝሓለፈ ሸውዓተ ዋርሕ ጥራይ ብልዕሊ 1 ትሪልዮን ዶላር ከም ዝወሰኸ እዮም እቶም ጸብጻባት ዘነጽሩ። ዕዳ ኣሜሪካ ድሕሪ ምምጻእ ፕሬዚደንት ጆ ባይደን ኣብ ስልጣን ብ8.4 ትሪልዮን ዶላር ክብ ምባሉ ኣብ ልዕሊ ምምሕዳሩ ጸቕጢ ከም ዝፈጠረ ኸኣ ናይ ቀረባ ተዓዘብቲ ይጠቕሱ። እቲ ዕዳ ክሳብ 2030 ዓመተ ምህረት ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ክኢላታት ቁጠባ ኣሜሪካ ከጠንቅቑ ጸኒሖም ኣለዉ። ኣሜሪካ ስግር ባሕሪ እተካይዶ ገዚፍ ባጀት ዝሓትት ወተሃደራዊ ወፍሪ ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ዕዳ ምዃኑ እዮም ዝግለጽ። መንግስቲ ቬኔዙዌላ ሸውዓተ ሃገራት ላቲን ኣሜሪካ ዲፕሎማሰኛታተን ካብ ሃገሩ ክስሕባ ኣዚዙ። እቲ መንግስቲ ነዚ ስጉምቲ ዝወሰደ እተን ሃገራት ኣብ ውሽጣዊ ጉዳያት ሃገሩ ብቐንዱ ኣብ ፕሬዝደንታዊ ምርጫ ኢደን ከእትዋ ከም ዝፈተና ብምውቃስ እዩ። በዚ መሰረት እዚ ኣርጀንቲና፣ ቺሌ፣ ኮስታሪካ፣ ፔሩ፣ ፓናማ፣ ሪፓብሊክ ዶሚኒካንን ኡራጋይን ኣባላት ዲፕሎማስያዊ ማእከላተን ካብ ቬኔዙዌላ ክስሕባ ትእዛዝ ተመሓላሊፉሎም። መንግስቲ ቬኔዙዌላ እውን ኣብተን ሃገራት ንዘለዉ ዲፕሎማስያዊ ሰራሕተኛታቱ ክስሕብ ምዃኑ ሓቢሩሎም። ነቲ ክሲ ዝነጸጋ ሸውዓተን ሃገራት መንግስቲ ቬኔዙዌላ ንዝወሰዶ ዲፕሎማስያዊ ስጉምቲ ኮኒነንኦ ኣለዋ። ሃንጋሪ ነቲ ልዕሊ 2 ዓመታት ኣቑፂሩ ዘሎ ኲናት ዩክሬን ብሰላም ክዓርፍ ጻዕሪ ምክያዳ ኔቶን ኣውሮጳ ሕብረትን ክንጽልዎ ከም ዝኽእሉ ይግለጽ ኣሎ። ሃንጋሪ እተካይዶ ዘላ ዘመተ ምስ ፖሊሲ ኔቶን ኣውሮጳ ሕብረትን ከም ዘይሳነ ዝሕብራ ፖላንድ እትርከበን ኣባላት ኔቶ ድሮ እታ ሃገር ካብቲ ኪዳን ክትወፅእ ጻውዒት የቕርባ ምህላዋን ተቓሊሑ ኣሎ። እቲ ስጉምቲ ኣባላት ኔቶን ኣውሮጳ ሕብረትን ኲናት ዩክሬን ብሰላም ክዓርፍ ድሌት ይኹን ተበግሶ ከም ዘይብለን ከም ዘመልክት ከዓ ተገሊጹ። ቀዳማይ ሚኒስተር ሃንጋሪ ቪክቶር ኦርባን ነቲ ኲናት ብዘተ ንምዕራፍ ኣብ ዝሓለፈ ግዜ ምስ መራሕቲ ሩስያ፣ ዩክሬን፣ ህዝባዊት ሪፓብሊክ ቻይናን ቱርክን ከም ዝዘተየ ዝፍለጥ እዩ። ቀዳማይ ሚኒስተር ኦርባን ፖሊሲ ሃገራት ምዕራብ ኣብ ጉዳይ ኲናት ዩክሬን ከም ዝፈሸለ ኣቐዲሙ ምሕባሩ እውን ዝዝከር እዩ። ሃንጋሪ ንዩክሬን ዝግበር ወተሃደራዊ ደገፍ ነቲ ኲናት የጋድዶ ከም ዘሎ ብምሕባር ብኣግኡ ክትቃወሞ ምጽንሓ ጸብጻባት የረድኡ። ቱርኪ ኣብ ኲናት ወሽመጥ ቃዛ ኣንጻር እስራኤል ጣልቃ ክትኣቱ ከም እትኽእል ፕሬዚደንት ጠይብ ኤርዶጋን ኣሚቱ። ፕሬዚደንት ኤርዶጋን ብቕድሚ ትማሊ 28 ሓምለ ብዝሃቦ መግለጺ፣ እስራኤል ኣብ ወሽመጥ ቃዛ እተካይዶ ዘላ ወተሃደራዊ ስርሒት ንጸጥታ ዞባ ማእከላይ ምብራቕ ከይተረፈ ብኣሉታ ጸሊዎ ከም ዘሎ ብምጥቃስ፣ ቱርኪ ንምግትኡ ኢዳ ከተእቱ ዘይትኽእለሉ ምኽንያት ከም ዘየልቦ እዩ ተዛሪቡ። እስራኤል ፕሬዚደንት ኤርዶጋን ዝሃቦ መግለጺ ብትሪ ከም ዝኾነነቶን ክልቲኣተን ሃገራት ኣብ ናይ ቃላት ውግእ ተሸሚመን ከም ዘለዋን ከዓ ተቓሊሑ። እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ወተሃደራዊ ስርሒት ተካይድ ከም ዘላ መንግስቲ ቱርኪ ብተደጋጋሚ ክወቅስ ጸኒሑ እዩ። ከም ኣካል እቲ ተቃውሞ ከዓ ቱርኪ ምስ እስራኤል ዝጸንሓ ንግዳዊ ዝምድና ኣብ ፈለማ ዝሓለፈ ወርሒ ግንቦት ከም ዝወንዘፈቶ ዝዝከር እዩ። እስራኤል ንጻውዒት ማሕበረሰብ ዓለም ዕሽሽ ብምባል እተካይዶ ብዘላ ኣልማሚ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ዛጊት ልዕሊ 39,000 በጺሑ ከም ዘሎ ዝፍለጥ እዩ። ህዝባዊት ሪፓብሊክ ቻይናን ኢጣልያን ኩሉ መድያዊ ዝምድነአን ንምድንፋዕ ክሰርሓ ተሰማሚዐን። እዚ ስምምዕ እዚ ዝተበጽሐ ፕሬዚደንት ቻይና ሺ ጂንፒንግን ቀዳመይቲ ሚኒስተር ኢጣልያ ጆርጂያ ሜሎንን ትማሊ 29 ሓምለ ኣብ ቤጂንግ ኣብ ዘካየድዎ ርክብ እዩ። ቻይናን ኢጣልያን ኣብ ምድንፋዕ ንግድ፣ ወፍሪ፣ ሰንዓ፣ ኢንዳስትሪን ሰብ ሰርሖ ኣእምሮን ኣብ ዝርከቦ ጽላታት ብሓባር ክሰርሓ ኣብቲ ርክብ ተረዳዲአን ኣለዋ። ፕሬዚደንት ፒንግ ሃገሩ ናብ ኢጣልያ እተካይዶ መጠን ሰደድ ከተዛይዶ ምዃና ብምሕባር፣ ኢጣልያ ብተመሳሳሊ ስጉምቲ ክትወስድ ኣብቲ ኣጋጣሚ ጸዊዑ። ክልቲኣተን ሃገራት ን3 ዓመታት ዝጸንሕ ውጥን ትግባረ ምምዕባል ስትራቴጂያዊ ዝምድናታት ሓንጺጸን እውን ኣለዋ። ሩስያ ኣብ ዝመጽእ ወርሒ መስከረም ኣብ ሪፓብሊክ ደቡብ ኣፍሪቃ ኣብ ዝካየድ ኣብ ኣህጉር ኣፍሪቃ ብዓይነቱ ዝዓበየ ምዃኑ ዝግለጽ ምርኢት ምክልኻል ከም እትሳተፍ ኣፍሊጣ። ከም ኣካል እቲ መደብ ከዓ ወተሃደራዊ ልኡኽ ሩስያ ኣብ ዝሓለፈ ሳልስቲ ኣብ ደቡብ ኣፍሪቃ ምብጻሕ ከም ዘካየደን ብዛዕባ እቲ ምርኢት ከም ተዘራረበን ተገሊጹ። ሩስያ ኣብቲ ካብ 18 ክሳብ 22 መስከረም ዝካየድ ምርኢት ዝሳተፋ ደብደብቲ ነፈርቲ ኣብ ዝመጽእ ቀረባ ግዜ ናብ ደቡብ ኣፍሪቃ ክትልእኽ ምዃና እውን ሓቢራ ኣላ። ኣብቲ ምርኢት ካብ ዝተፈላለያ ሃገራት ዝመጻ ልዕሊ 300 ኩባንያታት ምክልኻል ክሳተፋን ብርክት ዝበለ ስምምዕ ክኽተምን ከም ዝኽእል ከዓ ብኣግኡ ይእመት ኣሎ። ኩሉ መድያዊ ዝምድና ኣባላት ብሪክስ ዝኾና ሩስያን ደቡብ ኣፍሪቃን እናማዕበለ ይመጽእ ከም ዘሎ ጸብጻባት የረድኡ። ትማሊ 29 ሓምለ ኣብ ደቡባዊ ሸነኽ ህንዲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራ ኣውሪዱ። በቲ ተፈጥራዊ ሓደጋ ኣስታት 100 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ህንዲ ብዙሓት ተደብዮም ክህልዉ ስለ ዝኽእሉ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ዝኣወጀ መንግስቲ ህንዲ ስርሒት ምድሓን ህይወት ክሕይል ኣዚዙ ኣሎ። ብሰንኪ እቲ ሓደጋ ኣብ ልዕሊ ኣባይትን ካልእ ትሕተ ቅርጽን ከቢድ ዕንወት ከም ዝወረደ እውን ሰብ መዚ ህንዲ ሓቢሮም። ህንዲ ብሓደጋታት ዕልቕልቕ ብተደጋጋሚ ካብ ዝጥቅዓ ሃገራት ምዃና ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ኣባላት መበል 37 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ንምዝዛም ናብ ሳዋ ወሪዶም። ሓደጋታት ትራፊክ ንምንካይ ኩሉ ኣካል ሕብረተሰብ እጃሙ ከበርክት ማሕበር ድሕነት ትራፊክ ጽርግያ ኤርትራ ጸዊዑ። ኣባላት ክፍለ ሰራዊት 24 ኣብ ዝተፈላለየ ከባቢታት ዞባ ማእከል ወፈራታት ምግራብ ኣካይዶም። ኣሜሪካ ኣብ ፊሊፒንስ ንዝርከብ መዓስከራት ሰራዊታ ከተስፍሖ ምዃና ኣፍሊጣ። ሃገራዊ ዕዳ ኣሜሪካ ልዕሊ 35 ትሪልዮን ዶላር ከም ዝበጽሐ ጸብጻባት ሓቢሮም። መንግስቲ ቬኔዙዌላ ሸውዓተ ሃገራት ላቲን ኣሜሪካ ዲፕሎማሰኛታተን ካብ ሃገሩ ክስሕባ ኣዚዙ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ።